ክንጥቀመሉ ኢና ሕዚ እውን ፀላእትና ንምድምሳስ። ስለዚ ብዛዕባ ፀላኢ ባዕልና ክንሰርሖ ንኽእል ነገራት ኣሎ። ካልኦት ኣንቀሳቒስና ንረኽቦ እውን ያው ፃዕሪ ይግበረሉ ማለት እዩ። ኣብዚ እቲ ዋና ግን ሕዚ እውን ዓይነት እዩ፣ ዓይነት ሰብ እዩ። ብብልጫና እዚ እዩ ብሱር ብብረት ክንበልፅ ኣይንኽእልን ፀላኢ ብዝኾነ ይኹን መንገዲ። እንታይ ዶ ሒዝና ኢና ቆላ ተንቤን ገጢምና? ክላሽን ሒዝና ኮይና እንታይ ዶ ብረት ነይሩ እዩ? ኣብኡ ኮይና መዳፍዕ ዓጢቕና ካብ ፀላኢ ኣሕዲግና። ኩሉ እቲ ከቢድ ብረት ዝበሃል ነገር ካብኡ ኢና ጀሚርና። ካብ ደባይ ናብ ዘመናዊ ኣብ 7 መዓልቲ ውግእ ኮይና ተቐይርና። ካብ ደባይ ናብ ከቢድ ብረታት ናብ ቆቦ ገፅ ምስ ከድና ሰብ ታንክታት ኮይና ካብኡ ኣሕዲግና። ኩሉ ክበሃል ዝከኣል ናይ መካናይዝድ ኮይና ኢና ኣቲና። ንሳ እያ ዘይብልካ እውን ክህልወካ እዩ ዝገብር። ስለዚ እታ ብረት ምቁፃር ኣይኮነትን ንኣና ተዋፀና። እታ ዓላማና ምቁፃር እያ፣ እታ ክብርታትና እያ። ንሳ እንተፀኒዕናያ ካሊእ ዝጎደለ ተምፅእ እያ። እምበር ሕዚ እውን ዘለና ዓቕሚ ናይ ኣፅዋር ንእሽተይ እዩ ማለት ኣይኮነን። ቀሊል ዓቕሚ ኣይኮነን ዘለና። ምውሳኽ እዩ እቲ ድሌታት ይርደአኒ ግን ከምኡ ጌርና እንተረኣናዮ እዚ ጉዳይ ማለት እዩ። ምስ ዲፕሎማሲ ተላዒለን ጉዳያት እውን ኣለዋ። ኣብ ዲፕሎማሲ ዘትኮራ ማለት ፈተውቲ ኣብ ምብዛሕ፣ ተሓታትነት ብጀኖሳይድ እውን። ስለዚ እንታይ ኢና ንገብር ዘለና? ዝምድናና የጥንክር ድዩ ዘሎ? እንታይ ኢና ንሰርሕ ዘለና ዝብል ተለዓለ ነገር ኣሎ። ሓንቲ ኣብዚ ከልዕላ ዝደሊ ብዝተፈላለየ መንገዲ እውን ዘልዓልኩዋ፣ ወላ ኣብዛ ናይ ዲፕሎማሲ ትመፅእ ስራሕ፣ እትመፅእ ለውጢ ሕዚ ወሳኒ ወታደራዊ ዓቕሚ ሕዚ ኲናት ኢና ዘለና። ሓይሊ እንተልዩና ኣብታ ዲፕሎማሲ እውን ትመፅእ እያ። ሰማዒ እዝኒ ክህልወና እዩ። ዘይንቆጠም ኢና። እቲ ወታደራዊ ሓይልና ልዕሊ ኩሉ ናይ ሰላም እዩ፣ ናይ ምርግጋእ እዩ። ስለዚ ንሰላም ንምርግጋእ ዓብዪ ኣስተዋፅኦ ዘለዎ እዩ። ንዚ ከባቢ እውን ማለት እዩ፣ ናይ ትግራይ ጥራሕ ኣይኮነን። ቀጥ ኣቢሉ ዝሕዝ እዩ። ካልኦት ሓይልታትን ዘኣኻኽብ እዩ ናትና። ናይ ትግራይ ጥራሕ ኣይኮነን። ካልኦት ውፅዓት ኣለዉ፣ ካልኦት ህዝብታት ኣለዉ። ንኣና ዝደልዩ፣ ናትና ደገፍ ዝደልዩ፣ ናትና ምትእስሳር ዝደልዩ። ስለዚ ናይ ህዝቢ ትግራይ ይዛረብ እንድዮ ዋላ እቲ ዓዲ ኣምሓራ ኣቲና ዝነበርና። ናይ ትግራይ ሰራዊት በቃ የኽብረና እዩ፣ ይሕግዘና እዩ፣ ኣይበደለናን፣ ዝብድሉና ንፈልጦም ኢና፣ እቶም ናህና እዮም። ዝኽበር ንሶም እንተዝህልውና ምሓሸና ዝብሉ እውን ከሎ ሕዚ ምስ ረኣያ እንደገና ምስ ኣበሳበሶም ምስ ወፃና እውን ንሶም እናሃለውማ ከም ዘይነበረና። ስለዚ ሓይሊ እዚ ካሊእ እውን ዝደልዮ እዩ ናይ ትግራይ ዋላ እንተኾነ። እቲ ወታደራዊ ዓቕሚ ንፖለቲካዊ ዓቕምና እውን ሕዚ ዓብዪ ዓቕሚ እዩ። ወታደራዊ ተባሂሉ እውን ተነፂሉ ዝቕመጥ ብስሩ ኣይኮነን። ዲፕሎማሲያዊ ዓቕሚ እውን ማለት እዩ። ርኹመሽመሽ ኢልና ኣብ ቆሎ ተንቤን ይኹን ኣብ ግዛዕ በረኻ ተንተርፍ መን እዩ ግልፂ እዩ ዝርእየና? ህዝቢ ትግራይ ኢሉ ስኢሉ ዝመፀና የለን። ሰብ ሓይሊ እዮም እዩ። ሓይሊ ኣለዎም፣ ብዙሕ ነገር ክቕይሩ ይኽእሉ እዮም እዩ። ካብኡ ሓሊፎም ግን ምሳና ክሰርሑ ይኽእሉ እዮም። ኣብ ልምዓት ክኾን ይኽእል፣ ኣብ ንግዲ ክኾን ይኽእል፣ ናብ ቀፃሊ እውን ንርእይዎ እዮም። ኣብ ቀፃሊ እውን መሳርሕትና ክኾኑ ይኽእሉ እዮም። ስለዚ ረብሓታት ዘራኽበና ረብሓታት ክህሉ ኣለዎ። ስኢሉ ዕላማ ዝበሃል ብደፈኑ ዝበሃል የለን። ንሶም እውን ዝጥቀሙ እንተኾይኖም ዲፕሎማሲ ምሳና ዘራኽቦም ነገር ኣለዎ ማለት እዩ። ስለዚ ካብቲ ሓይሊ እያ ትጅምር። ግን ሓንቲ መሰረት ናይ ዲፕሎማሲ እዚኣ ዓቕሚ። እቲ ካሊእ ያው እቲ ናይ ሕዚ ዘለናሉ ኩነታት ይፍለጥ እዩ። ዝተበደልና ምዃንና፣ ብዙሕ ወፅዓ ዝበፅሐና ምዃኑ፣ ስለዚ እቲ ናይ ሰብኣዊ መሰል ከም ዓብዪ ተኣሽሞም ዝወስዱ መትከሎም። ህዝቢ ክጋፋዕ የብሉን፣ ክባሳበስ የብሉን፣ ክፀንት የብሉን። ደቂ ኣንስትዮ እውን ከምዚ ዓይነት ግፍዒ ክፍፀመለን የብሉን ኢሎም ዝኣምኑ ከዓ እኒአው። ተበዲሎም እዮም ዝብሉ ድማ ዝቐርቡና ማለት እዩ። እዚ እውን ነቲ ዲፕሎማሲና ይሕግዝ እዩ። እቲ በደል ዝተፈፀመ ህዝቢ ትግራይ እዚኦም ዓገበኛታት እዮም። ህዝቢ ትግራይ ይብድልዎ እዮም ዘለዉ። ስለዚ የቀራርበካ። እቲ እታ በደል በደል እያ ኢሉ ዝኣምን ዓዲ ምሳና ይቀራረብ ማለት እዩ። ንተሓጋገዝ ማለት እዩ። ንሕና እንተወሓደ ንሕና ንሕግዞ ነገር ዋላ እንተዘይሃሎ ንቀራረብ ማለት እዩ። ስለዚ እቲ በደልና እውን በደልና ምሬሮም ዝስምዖም መበገሲ እዩ ንዲፕሎማሲያዊ ስራሕ ንምቅርራብ ባዕሎም ዝኣምንሉ ስለ ዝኾነ ማለት እዩ። ሓደ ሓደ ሻዕ ተስራሕናዮ ይመጽእ ዝበሃል ዘሎ እውን ንሱ እዩ። ገሊኡ ኩሉ ተረባሪብሉ፣ ዲያስፖርኡ እውን፣ ሚድያ እውን። ስለዚ እታ በደልና እውን ፈተውቲ ተምጸልና እያ። ተበዲሎም እዮም፣ ተገፊዖም እዮም ዝብል። እቲ ካሊእ ረብሓ ዝኹም ዘርኮ እዩ፣ ረብሓ እዩ ከይዱ ከይዱ። ንሰላም ዝሕዚ ሰላም ማልና እውን ባዕሉ ዲፕሎማሲያዊ ዓወት እዩ። እታ ሰላም ዝደልዩ፣ ሰላም ክመጽእ ዝድግፉ ዓድታት ስለ ዘለዉ። ስለዚ መተኣሳሰርስ እኒዋና ማለት እዩ። ካብታ በደልና ጀሚራ፣ ነታ ምጽናት ዝቃወሙ ዓድታት፣ ውድባት፣ ዝተፈላለዩ ኣካላት፣ ሚድያታት እውን ሓዊስካ ምሳና ዘተኣሳስርስ እኒኦ ኣሎ። ዓቕሚ ሰራዊትና ምስ ድማ ዓብዪ ዓቕሚ፣ ፖለቲካል ዓቕሚ፣ ወታደራዊ ዓቕሚ ናይዚ ከባቢ ረብሓ ኣለኒ ዝብል ምስ ትግራይ ንክተኣሳሰር ኣሎ። እዚኦም ሒዝካ እዩ ዝስራሕ ማለት ጀሚሩ ኣሎ። ሰራዊትና ረብሓ ዘተኣሳስር ግን ከምኡ ኮይኑ ኣብቲ ዲፕሎማሲ ማዕርሱ ክኢሉ ናይ ዲፕሎማሲ ስራሕ እውን ክስራሕ ኣለዎ። ብዙሕ ፃዕርታት እውን ይግበር እዩ። ሕዚ እቲ ዋና ያው እታ ዕፅዋ እያ መቋፀሪታ። እታ ዕፅዋ ክትስበር ዲፕሎማሲያዊ ስራሕ ብሰላም ብዘተ እውን ኢልና ስለ ዘለና ንሳ ክንፅንቀቕ ኣለና። ስለዚ እዚኣ ዝመፀ ናይ ሕቡራት መንግስታት ይኹን ናይ ኣፍሪካ ሕብረት ይኹን ናይ ገለ ይኹን ኣብዛ ዕፅዋ ክባን ኣብ ሰብኣዊ ድጋፍ እታ ዲፕሎማሲስ እዚኣ ዶ ተምፅእ እያ? እታ ዘተስ ንሓዋር ኣይኮነን። ንሓዋርማ ክንደይ ከምኡ እዚኦም ንሕዚ ኣብዚኣ ዘትኮረት እያ። ኣብ ሰብኣዊ ደገፍ፣ ኣብ ምቕራብ መድሓኒት፣ ምግቢ፣ ቅርሺ፣ ነዳዲ፣ ዕፅዋ እውን ክትለዓል፣ ካብኡ እታ ተኹሲ ጠጠው ትብል፣ ዘተ ዝጅመረሉ። ሶ ዲፕሎማሲ ኣብዚ እዩ። እምበር ሕዚ ኢንቨስትመንት ኣይኮናን ክንብል፣ ንግዲ ኣይኮናን ክንብል። ንሱ ደሓር ክመፅእ እዩ፣ ብዙሕ ክሰርሕ እዩ። እዚ ፃዕርታት እናተኻየደ እዩ። ፃዕርታት እናተኻየደ እዩ፣ እናተኻየደ እዩ። ዓንተ እውን ገሊፅ ነይረ፣ ተስፋ እውን ኣለዎ እዩ። ነዚ ግን ብቐፃሊ እውን ምስራሕ ስለ ዝደሊ፣ ነዚኣ ጥራሕ ኢልና እንተይኮነስ ንቐፃሊ ስራሕና እውን ኣወዳድባን ኣመሓይሽና ኣለና ኢና። ኣብ ማእኸል ነዚ ስራሕቲ እዚ ዝምልከት ቅድሚ ውግእ እውን ኣጣሽና ነይርና ኢና፣ ነዚ ናይ ዲፕሎማሲ ስራሕ። ሕዚ ድማ ኣጠናኺርናዮ ኣለና። ኣብ ደገ እውን መሓውራት ክህልዉ ብተወሰነ ይስራሕ ነይሩ። ሕዚ ውዳበታት ጌርና ኢና። ኣብ ኣሜሪካ እውን፣ ኣውሮጳ፣ ማእኸላይ ምብራቕ፣ ኣፍሪቃ፣ ቻይና፣ ኣውስትራልያ፣ በቃ በብዞባዊ ዓይነት መልክዕ ማለት እዩ። ዞባዊ መልክዕ እውን ጌርና ናይ ባዕሉ ኣመራርሓ ክህልዎ ማለት እዩ፣ ናይ ከባቢ። ከምዚ ኣብ ትግራይ ዞባታት ገለ እናበልና ነብሎ፣ ብደገ እውን ናይ ዞባታት ኣወዳድባ። ብኻሊእ ገፅ ድማ ምስቲ ናይ ዲያስፖራ ምንቅስቃስ፣ እዚ ናይ መንግስቲ እዩ። ናይ ዲያስፖራ ከዓ እኒኦ ነባራይ ክንደይ ትግራዋይ ከም ትፈልጥዎ ማለት እዩ። ለይትን ቀትርን እናተፃፍዐ ብዛዕባ ህዝቢ ትግራይ ኩሉ መልእክታት ዘሕልፍ፣ ኩሉ መስዋእቲ ዝኸፍል እኒሄ። ንሱ ናቱ እውን ከመይ ኢሉ ይተኣሳሰር? ተኣሳሲሩ ዓቕሚ ትግራይ ኣብ ዲፕሎማሲ ዝበለፀ ውፅኢት ከምፅእ፣ ኣብታ ናይ ሰላም እውን ብስርውቲ ዝቕፅል ስራሕቲ እውን ናይ ህንፀት፣ ናይ ምሕዋይ ስራሕትና፣ ናይ ሽግግር እውን ክመፅእ እዩ። ስለዚ ምትእስሳር እቲ ናይ ሕዚ እዩ ዘራኽበና፣ ግን ንቐፃሊ እውን ብዝኸውን ናብ መልክዕ፣ ትካላዊ መልክዕ እናትሕዝና ኢና ሕዚ መፂና ዘለና። ቀፃልነት እውን ክህልዎ ብዝኽእል ካልኦት ስራሕቲ እውን ኣለዉ፣ ዲያስፖራ ማለት ዲፕሎማሲ ክሰርሑ ዝግብኦም ንኡ እውን ብዝኸውን። ስለዚ ከባብታት ትፈልዮ ኣሎ፣ ኣብቲ ከባብታት ድማ ዓድታት ዝበለፀ ቀሪብና እንሰርሐሎም። እንታይ እዩ ዘቀራርበና ከም ዘለናዮ እሞ እንታይ እዩ ዝብል ነገራት እናተፈለየ ዝስርሐሉ። ስለዚ ሕዚ ብዝሓሸ ኣወዳድባን ወፍርን ዝኽየደሉ ኩሉ ዓቕምታት ኣብዚኣ እውን ክንጥቀመሉ ዘኽእል ኩነታት እናተፈጠረ እዩ። ስለዚ ደሓን እዩ ክበሃል ይከኣል እዩ። ገና ምስ ክንደይ ሕፅረታት እዩ፣ ግን መንገዱ ግን ፅቡቕ ሒዙ ኣሎ ክንብል ንኽእል ኢና። ብደንቢ ግን ክስርሓሉ ኣለና። እንተዘይሰሪሕካሉ የምልጠካ እዩ። የምልጠካ እዩ። ሕዚ ኣሎ እዩ። ትግራይ ያው ናይ ዓለም ኣጀንዳ እያ። ፀኒሓ እያ ናይ ዓለም ኣጀንዳ ኣብ ዝኾነ። እቲ ተፈሊጠ ይዓርያ። ስለዚ ምችው ንኣና ንምቅራብ ብዛዕባ ትግራይ ክነፋልጥ ሕዚ ንኽእል ንኸይድና ትግራይ ይፍለጥ እዩ። ኣብ ምንታይ እንታይ ንሰርሕ፣ እንታይ ንተሓጋገዝ፣ እንታይ ይሕግዙና፣ ብፍላይ ሕዚ እንታይ ይሕግዙና ንማለት ዘይኮይኑ ትግራይ ትፍለጥ እያ። ትግራይ ኣብ ኢትዮጵያ ከም ዝመልስ ቦታ እያ፣ ኣብ ሰሜን እያ ግዛዕ እናበልካ መግለፂ የድልዮን። ሕዚ ተፈሊጣ እያ ዘላ። ሶ ነቲ ዲፕሎማሲያዊ ስራሕና ዝምቹ ብዙሕ ኩነታት ኣሎ። ልዕሊ ኩሉ ድማ ኣብ ደገ ዘሎ ትግራዋይ ተወዲቡ እዩ። ሕሪ ተወዲቡ እዩ። ዘይተወደበ እውን ተወዲቡ እዩ። ፋሕፋሕ ኢሉ ዝነበረ መፂኡ ናብታ መስርዕ። እታ ውዳበ ልክዕ ኣብ ህዝቢ ነልዕላ ዝነበርና ኣብ ደገ እውን ኣላ እያ። ስለዚ እዚኣ ዓመታት ብዙሕ ዓቕሚ ኣለና፣ ብዙሕ ዓቕሚ ኣለና ትግራይ። ከም ቁፅርና ውሑድ እዩ፣ ግን ድማ እንተተወዲቡ ክንደይ ክሰርሕ ዝኽእል እዩ። እቲ ናይ ደገ እውን ከምኡ እዩ። ስለዚ ያው ብጭቡጥ እውን ከምኡ እዩ፣ ልዕሊ ቁፅሪ እዩ እቲ ዘምፅኦ ዘሎ ፅልዋ። ብበዝሒ ኣይኮነን። ኣንተ ብናይ ኣፅዋር ናይ ገለ ኣይኮነን ኢልና ነርና፣ ናይ ሰብ ዓይነት ኢና ንብል ነርና። ኣብ ዲያስፖራ ናይ ደገ እውን ከምኡ እዩ። ኣብ ዓይነት እዩ። ውሑድ ኮይኑ ዝረባረብ ብዕላማ ዝተዓፃፀፍ ክንደይ ነገር ይስራሕ ዘሎ። በቃ እዚ እቲ ሰብ ዘድልየና ብልጫ ማለት እዚ እዩ። ፀላእስ ይፈልጥን እዩ፣ ከመይ ገይሮም እዮም ስዒሮምና እንድዩ ዝብል። ከይዱ ከይዱ ደኣ ብቕርሺ እዩ ዝብለና ዘሎ እምበር፣ ቅርሺ እናሃቡ እኮ እዩ። ሎቢና ሓበሉ እኮ እዮም። ናይ ቀደም ፈተውቶም እኮ እዮም እዩ ዝብል ዘሎ። ሰብ ለፊዑ ዘምፅኦ እዩ እዚ። ናይ ልፍዓት እዩ። ተሳዒርና እዩ። ዝኩሉ ኤምባሲታት ከፊትና እንታይ ትገብሩ ኣለኹም እኮ እዮም ዝበሃል ዘሎ። ናይ ኤምባሲ ደለና ኢና። ኩሉ ትግራዋይ ከ ኤምባሳደር ናይ ትግራይ። ተኸፈተ ኣምባሳደር ኤምባሲ የብልናን ከም ናይ ኤርትራ ናይ ኢትዮጵያ ዝበሃል። ልዕሊኦም ግን ውፅኢት ዘምፅእ ንሱ እቲ ዓይነት ናይቲ ሰብ ዘለና ኣብ ኩላ እያ ብልጫ ንሱ። ብዘለፀ ተወዳድባና እውን ናብኡ ብዘኽይድ መንገዲ ክነመዓራሪ ኢና ፈቲና ዘለና። ስለዚ ንሕዚ ከም ዝበልና እዩ ናይ ሕዚ ዘለዋ ፀገማት ምስ ዓፅዋ ክስርሓ ዝግበአን ከም ኣናህለን ግን ናብ ዓበይቲ ነገራት ብዝኽላሉ መንገዲ እናተሰርሐ እዩ። ካሊእ ምስ ናይ ሃገር ጉዳይ ዝምልከት ዝተለዓለ ሕቶታት እኒሄ። ኣይምልከተናን ዝበሃል ነገር እውን ይለዓል እዩ። ብዛዕባ ሃገር ዘይንገድፎ ናይ ባዕልና ስራሕ ዘይንሰርሕ ዝብል ዝተለዓለ ሕቶ ማለት ብኣግባቡ ክንሪኦ ኣለና። እንታይ እዩ ዝምልከተና ዘይምልከተና፣ ብደፈኑ ድዩ ዘይምልከተና ክንብሎ ዘለና? ምስ መሰል ዓርሰ ውሳነ እውን ተኣሳሲሩ እውን ቀሪቡ ኣሎ። ማለት ፍትሕ እንተኾይኑስ ረብሓታትና ኣምሊስና ዶ ኣይኮነን ብዝብል እውን ዝቐረበ ሕቶ ኣሎ። ኣብ ልዕለና ዝወረደ ግፍዒ መከራን ዕንወት ሃስያ ካሕሳ የብሉን ድዩ? ምስኡ ተኣሳሲሩ እዩ እቲ ሕቶ ቀሪቡ ዘሎ። ዝኾነ እዚ ብትኽክል ክንሪኦ ዘለና ውራይና ዝኾነ ኣሎ፣ ውራይና ዘይኮነ እውን ኣሎ። ናይ ሃገር፣ እቲ ሃገር እኳ ገና ጉዳይና ገና እንተኾነ ሕዚ እውን ዝምልከተናን ዘይምልከተናን ከም ዘሎ ክንፈልጥ ኣለና። ከይድና ከይድና መሰል ዓርሰ ውሳነ ክነረጋግፅ ኢና ዘለና። ህዝቢ ትግራይ ናይ ቅድሚት ጉዕዞ ክውስን እዩ። ማንም ናይ ባዕሉ ግምታት ክህልዎ ይኽእል እዩ፣ ክውስን እዩ። እዚ ውሳነ እዚ ቅቡል ክኾን ድማ ኣለዎ። ስለዚ ቅቡል ክኸውን እንታይ እዩ ክግበር ዘለዎ እዩ? ሕጋዊ ክኾን ኣለዎ። ሕጋዊ ስርዓት ዝተኸተለ ክኾን ኣለዎ። ኣብ ሓደ ዓዲ ኢና ዘለና። ችል ባዕልካ ትፈልጥ ኢልካ ዘህየር ይኹን። ችል ባዕልካ ትፈልጥ ኢልካ እንተሄድካ ይፍለጥ እዩ። እተን ገሊአን ዓድታት ከምኡ ኢለን ዝኸዳ ኣለዋ። ክፍለጥ ትኽእል ኢኻ፣ ግን እንታይ እሞ ዋጋ ኣለወካ እዩ፣ ዋጋ የብልካን። ችሉ ባዕልኩም ትፈልጥዎ ኣይኮነን። ሕጋዊ ስርዓት ተኸቲልካ ውሳነኻ ምውሳን ንብዙሕ ነገር ይጠቅም። ሓደ ፍሉይ ጉዳያት እተን ኣብዚ እውን ተላዒለን ዘሎ ካልኦትን ክለዓላ ይኽእላ እየን። ክንዓጾ ኣለና። ናይ ሕሉፍ ጉዳያት ማለት እዩ። ናይ ተሓታትነት ይኹን ናይ ካሕሳ ይኹን እዚ ስኢልካ እናተዋጋእካ ተምፅኦ እኮ ኣይኮነን። ናብቲ ስርዓት ኣቲኻ እዩ። ናይ ሓባር ጥሪት ክትከፋፈል ተኾይንካ እውን ኣብ ገሊአን ዓድታት ናይ ኣውሮጳ ዝተፈለየ ኣሎ። ናይ ቸኮስሎቫኪያ ንኣብነት ይኽእል። ቸክን ስሎቫንያን ክፈላለዩ እንከሎ ጠረጴዛን ወንበርን እንተይትረፍ እዮም ተማቒሎም። ኣብ ኣውሮጳ እዮም ዘለዉ። ናይ ኣውሮጳ ዓድታት እዮም። ኣብ ኢትዮጵያ ዝነበረ ጠረጴዛን ወንበርን ንቸክ ንስላም እናተባሃለ ኣብ ኬንያ ከምኡ ናብሩ እዩ። ኣብ ዓዶም ወፂኦምስ ናብ እንታይ ሽሙ ናይ ባዕሎም ሸንሽኖም ጠረጴዛ ንግበር። ከምኡ ዲና ንከውን ንሱ ንግደፎ። ግን ያው ብሰላም ስለ ዝተፋትሑ እዮም። በቃ ብሰላም ነናይ ባዕልና ዓድና ንሓዝ ኢሎም ወሲኖም። ካብኡ ከምኡ ንከፋፈል። ዕዳ እውን እንተልያ እውን ትከፋፈል እያ፣ ካሊእ እውን ትከፋፈል እያ። ብሰላም እንታይ ሕዚ ተኹሲ ኣሎ ድዩ? ብተኹሲ እውን ኣይኮነን ኣቢሎሞ። ተኹሲ ነገር ጨውጨው ነይሩ። ሶ ነቲ ቀጻሊ ጉዕዞኻ እውን የድልየካ እዩ። ዋና ተኹስና ኢና ነበር። ሕጋዊ ስርዓት ክህሉ ምግባር፣ ብዓለም ለኸ እውን ተቐባልነት ዘለዎ እሱ እዩ። እንተዘየለ ንረብሓ ህዝቢ ትግራይ እውን ኣይጠቕመካን። እንታይ ኢልና ምእንተ ምፍላይ ኢልና ኢና ንፈልግ? ምእንተ ክንቅየር እኮ እዩ፣ ምእንተ ክንምዕብል እኮ እዩ፣ ምእንተ ድሌታትና ነማልእ እኮ እዩ። ሶ ንሱ ሕጊ ስርዓት የድሊ እዩ። ነዚ እዩ ምስ ሃገር፣ ኣብ ናይ ሃገር ጉዳይ ህዝቢ እውን ይምልከተና እዩ። ንናይ ባዕልና ረብሓ ማለት እዩ። ዓዲ ክንሃንፅ፣ ዓዲ ክነስተኻኽል ከምኡ ዝገብር ኣይኮነን። ካሊእ ኣጀንዳ እዩ እዚ። ዋና ናይ ባዕልና ጉዳይ የድልየና እዩ። ስለዚ እታ ንደልያ ነገር በብተኣሽሙና ልዕሊ ኩሉ ድማ ህዝቢ ትግራይ ዝደልዮ ክነማልእ እንተኮይንና ሕግን ስርዓትን ሒዝካ እዩ። ወይ ሓይልና እንተሃለወናስ ኩሉ ብጉልበትና ደማሲስና እዚ ክንረኽቦ ንኽእል። ከምኡ ዝበሃል የለን። እናደማሰስካ ኣይኮነን ዝድምሰሶ ዝድምሰስ ኣሎ። ድሕሪኡ ግን ሕግን ስርዓትን መእሰሪ ንሱ እዩ። መዕፀዊ ንሱ እዩ። ተኸባቢርካ ትነብር ተኮይንካ እውን ንሱ እዩ። ስለዚ ኣይምልከተናን ዝበሃል ማለት ተኣሽሙ ኣይኮነን። ኣይምልከተናን ዝበሃል እንታይ ኣይና እዩ። ነዚ እዩ ንፍለዮ ንብል ዘለና። ብኣንጻር ትግራይ ዝምልከተና እኒና እዩ። ነዚኣ ክንገብር ኢልና እውን ኮይና ንማእኸል ኢትዮጵያ እውን ከይድና። እንታይ ካሊእ ውራይ ነይሩና። ናይ ህዝቢ ትግራይ ረብሓ ንምምላእ። እተን ዓንት ኮይኑ ዝበልናየን ናብ ድርድር ዘይኣትዋ ዝበልናየን እውን ብኣ ጌርና ኢና ነማልእ። ብኣ ጌርና ክንማልእ ኢና። ስለዚ ሕዚ ንህዝቢ ትግራይ ተባሂሉ ንህልውንኡን ድሕነቱ መሰሉ ተባሂሉ ኣብ ክሊ እዚ እዩ የእትወና ንብሎ ዘለና፣ ኣብ ክሊ እዚ። ኪዱ ባዕልኩም ትፈልጡ ብዝብል ዝዕረ ነገር የለን። ናይ ሕሉፍ ዋላ ቀጻሊ ይርከቡ። ምዕሩይ ክንገብሮ ኣለና። ተኸባቢርካ ክትነብር ተዘይክኢልካ እናተኳኾስና ክንነብር ኣይኮነን ዝከኣለና ማለት እዩ። ስለዚ እዚ ኣየድልን ዝበሃል ነገርስ ኣይኮነን። ንኡ እውን ኢልና ኢና ምስ ካልኦት ውድባት ስሙር ግንባር፣ ሰፊሕ ግንባር ኢልና ጣይሽና ዘለና። ብካሊእ መንገዲ ኢህኣዴግ ነምፅእ ኣለና ማለት ኣይኮነን። ናይ ኢህኣዴግ ልኡኽ ካሊእ እዩ። ናይ ስሙር ግንባር ልኡኽ ድማ ካሊእ እዩ። መሰልና ንምኽባር እዩ። መሰልና መሰል ዓርሰ ውሳነ። እቶም ካልኦት ጉዳያት እውን ዘለናዮም። ስለዚ ናይ መሰል ዓርሰ ውሳነ ዓቕምታት ሓይልታት ኢና ነተኣኻኽብ ዘለና። ናይ ባዕልና ድሌት፣ ንሳቶም ናይ ባዕሎም ህዝቢ ድሌትን ረብሓን ኢሎም። ስለዚ ምፍላይ እየን ዘድልያ። እተን እንታይ እየን ዘራኽባና ኢልካ ምፍላይ እንተዘይኮይኑ ኣይምልከተናን ዝበሃል እሱ ትኽክል ኣይኮነን፣ ዘዋፅእ እውን ኣይኮነን። ኩሉ ይምልከተና ድማ ትኽክል ኣይኮነን። ኩሉ ኣይምልከተናን። እተን ዝምልከታና ግን ኣሎ። ብኣንፃር ረብሓ ህዝቢ ትግራይ ኢና ንሪኦ ኩሉ ሕዚ። እተን ሃገራት ኣብ ዲፕሎማሲ እውን ብረብሓታት እየን ዝሪኦ። ንሕና ናይ ዲፕሎማሲ ዋላ ይኹን ኣብዚ ዓዲ ዘሎ ኩነታት እውን ብረብሓ ህዝቢ ትግራይ ኢና ንሪኦ። ብእናርአና ኢና ትኽክል ድዩ ክንኣትዎ ኣለና፣ ንራኸብ ዶ ኣለና፣ ንንቀሳቐሰሉ ዶ ኣለና፣ ክንገድፎ ዶ ኣለና እናበልና በታ ኣሽምና ንኸይድ። እሱ ብኡ ምርዳእ ተተገብረ ፅቡቕ እዩ። ካሊእ ዝተለዓለ ምስ ኣብ ሓድነትና ተኣሳሲሩ ዝለዓሉ ጉዳያት ኣለዉ ብዝብል ዝተለዓለ ኣሎ። ስለዚ ንመኸተ ኣይጎድኡን ድዮም እዞም ንስምረትን ውህደትን ናይ ህዝቢ ትግራይ ዝተናኸፉ ዝተፈላለዩ ምንቅስቃሳት ይረኣዩ ኣለዉ እዮም ኣብ ዓዲ እውን ብደገ። ስለዚ እዚ ከመይ እዩ ዝረአ? ፀገም ዶ ኣይፈጥርን ሓድነትና? ከምዚ ዓይነት ምንቅስቃስ ከመይ እዩ ኣሉታዊ ፅልኡ? ከመይ ጌርና ኢና ንቆፃፀሮ? መንግስቲ ከመይ ይሪኦ ዝብል ነገር እዩ ቀሪቡ ዘሎ። ናይ ዝኾነ ውድብ ንበሎ፣ ናይ ዝኾነ ኣካል መርገፂ፣ ብፍላይ ፖለቲካዊ መርገፂ ንመዝኖ ብኣና ብኣንፃር ረብሓ ህዝቢ ትግራይ፣ ንህዝቢ ትግራይ ይጠቅም ዶ ኣይጠቅምን? ከምዚ ናይ ምርምር ኣሎ፣ ናይ ኣሲድ ናይ ገለ ሊትመስ ፔፐር ዝበሃል። ብኣኻ ትፍትሻ። ኣሲድ ድያ ካሊእ ድያ ኢልካ ማለት እዩ። ዋ፣ ናይታ ቅዋም መፈተሺት ረብሓ ህዝቢ ትግራይ። ናብኣ ነምፅኣያ። ንረብሓ ህዝቢ ትግራይ ትጠቅም ዶ ኣይትጠቅምን? ትጠቅም እንተኾይና ክንወስዳ ኢና እታ መርገፂ። ዘይትጠቅም እንተኾይና ኸ ክትጓሓፍ ኣለዋ። ኣይትጠቅምን ተባሂላ። ካብ መን መፀ ክኾን ኣይኽእልን ማለት እዩ። መን ኣምፅኦ ኣይኮነን። ሓሳብ መፈተሺታ ሕዝ ካልእ ግዜ እውን ንረብሓ ህዝቢ ትግራይ ብዘለዋ ትርጉም እዩ ማለት እዩ። ሕዚ ቀንዲ ውራይና እንታይ እዩ? ቀንዲ ውራይና ንሕና ከም ህዝቢ ህላውናን ድህነት ህዝቢ ትግራይ ውሑስ ምግባር እዩ። ቀንዲ ውራይና ህላውናን ድህነት ህዝቢ ትግራይ ውሑስ ክንገብሮ ኣለና። ልዕሊ እዚ ኣጀንዳ ደለና የብልናን። ካልኦት ኣጀንዳ እውን ክህሉ ይኽእሉ እዮም፣ ግን ብቐፃሊ ልዕሊ ህላውን ድህነት ህዝቢ ትግራይ ግን የለን። ትሕቲኦም ካልኦት ዛዕባታት ህልውናን ድህነት ህዝቢ ትግራይ ኣረጋጊፅካ እዩ ካልኦት ዝመፁ። እዚ ተረጋጊፅካ ትፍልካ ትርፊ ዋጋ ዘይብሉ እውን ክኾን ይኽእል እዩ። ስለዚ ሓድነትና ዝተናኸፍ ተመፅዩ እንታይ ዘለና እያ እታ ህላውናን ድሕነት ህዝቢ ትግራይ ምውሓስ ትጠቅም ኣይትጠቅም? ኣይትጠቅምን። ንህዝቢ ትግራይ ትጠቅም ሓድነት እያ። ኣረጋጊፀ እያ። እዚኣ ክትሸራረፍ የላን ብዝኾነ ይኹን መንገዲ። ዋላ ንእሽተይ ዓብዪ ንግደፎ፣ ንእሽተይ ተላሕልሕ ሕቶ ተልዕል ብሱር ክትኮን የብላን። ስለዚ ከይዳ ከይዳ መርገፂ ነቲ ሓድነትና ተላሕልሕ ዶ ኣይተላሕልሕን እዩ? ነታ ረብሓ ህዝቢ ትግራይ ዘይጠቅም ዘይጠቅም ክበሃል ዘሎ ሓፈሻዊ ኣይኮነን ማለት እዩ። ሓድነትና ፅንዓት ዘለዎ ክኾን ኣለዎ። ካብቲ ዝነበሮ ንላዕሊ። እቲ ዝነበሮ ይኣክልስ ክትብልስ ኣይትኽእልን። ዝበለፀ እዩ ክፀንዕ ዘሎ። ዝበለፀ ስጡም እዩ ዝኾን ዘሎ። ዘዕወተና እዩ፣ ዘዕውተና እዩ ማለት እዩ። ኣብ ካሊእ ግዜ እውን ከዕውተና እዩ። ስለዚ እዚ ከምቲ ዝተባሃለ ኣሉታዊ ፅልዋ ኣለዎ ዝብል ኣሉታዊ ፅልዋ ኣለዎ እዩ። እዚ ያው ናይ ኣተኣላልያ እዩ ማለት እዩ። መንግስቲ እንታይ ኢኹም ትብሉ? ያው ክንኣልዮ ኣለና። ከምዚ ዝለዓሉ ዝተፈላለዩ ወገናት ዝለዓሉ ንምንታይ ዝብል ነገር ክነልዕል ኢና ማለት እዩ። እንታይ ንምንታይ ኣድለየ? ንረብሓ ህዝቢ ትግራይ ዘይጠቅም ዛዕባታት እናልዐልካ ምሃድ ይጠቅም ዶ ኣይጠቅምን እዩ። ስለዚ እዚ ዝኾነ ይኹን ኣጀንዳ ማለት እዩ ግልፂ ምግባር ከድልየና እዩ። ሕዚ ኣብ ዝሓለፈ ዝተፈላለየ ተላዒሉ ነይሩ ምስ ውድባት ቅድሚ እውን ተኣሳሲሩ ብናይ ባዕሉ መድረክ ይረኣየና ኣሎ። ብቐጥታ ንመንግስቲ ይምልከት እዩ፣ ግን ብመድረክ መድረክ ኣለዎ ናይ ባዕሉ። መድረክ ፈጢርካ ዘተ ይገበረሉ እዩ። መንግስቲ እውን የገድሶ እዩ ማለት እዩ። ናይ ውድባት ኢሉ ዝሓልፎ ነገር ኣይህሉን። ሰብ ይዛተየሉ፣ እቶም ዝምልከቶም ኣካላት ይዛተየሉ። ናይ ተጋሩ ፎረም ውድብ ናይ ዝሓለፈ እውን ነይሩ፣ ውድባት እውን ካልኦት ከም ብሓድሽ እዩ ተላዒሉ። እዚ ሓድነትና ንምስጣም እዩ፣ ካልእ ኣይኮነን። ንካብታ ረብሓ ህዝቢ ትግራይ ምርግጋፅ እያ ትረኣይ ኩሉ። ስለዚ ሓድነትና ዘስጥም ዝነበረ ይኹን ዘይነበረ ክንገብር ኣለና። ዘይነበረ እውን ነዚ ዝሸራርፍ ዝኾነ ይኹን መንገዲ ኣይንቅበልን። ስለዚ ብውድባትና ዝተልዓለ ይረአ፣ ተማይጥሉ። ይጠቅም ዶ ኣይጠቅምን? ካብ መጀመሪኡ ዘይጠቅም ክኸውን ከም ዝኽእል ፍሉጥ እዩ፣ ግን ዘተ ይገበረሉ እዩ። ብዘተ ኢና ንርኣዮ፣ ብዘለና ከይድና ኢና። ነቲ ሓድነትና ዝጠቅም ኢና ንክወስዶ ዘለና ማለት እዩ። ኣብኡ ምንጭናጭ ኣይኮነን፣ ዘየድሊ ነገር ምፅሕታር ኣይኮነን። ንማየጥ ዝጠቅም እንተኾይኑ እስቲ ይምፃእ፣ ዘይጠቅም እንተኾይኑ ይጠቅም ተባሂሉ መልክዕ ይሕዝ ማለት እዩ። እሱ እቲ ዋና ተታሕዙ እዩ። ብህዝቢ ብዝተፈላለየ መንገዲ እውን ዝለዓል ነገራት ኣሎ። ብናይ ባዕሎም መንገዲ ክእለዩ ናይ ምግባር እዩ። ስለዚ ሓድነትና ተስጥም ስራሕ ኢና ኩሉ ሻዕ ክንገብር ዘለና። ኩሉ ሻዕ ናይ ህዝቢ ትግራይ ድሌት ዝማላእ ህዝቢ ሓድነት ሒዝካ እዩ። ኣብ ዘሎ ጥራሕ ኣይኮነን፣ ደገ ኩሉ ኣብዚኣ ክትሸራረፍ የብላን ኢና ንብል ንሕና። ስለዚ ኣሉታ ግደ ከይህሎ ያው ንሰርሕ ኣለና እዩ ክብል ዝኽእል። ክመዓራረስ ንሰርሕ ኣለና ኢና ዘለና። ክዕረ ኢና ንደልዮ ንሕና። ሓድነትና ሰጢሙ ክቕፅል ኢና ንደልዮ። ዝኾነ ሽግር፣ ዝኾነ ሓሳብ መፂኡ ኣሎ ኢልናስ ጓሓሒፍና ደርቢና ባዕልካ ትፈልጥ ንብሎ ህሉ ይህሉ። በቃ ንዛተ ብምንታይ እያ ትጠቅም? ዘይትጠቅም ኮይና ዘይትጠቅም ተባሂላ ግልፂ ትኸውን ማለት እዩ። ካሊእ ግን ያው ክፍለጥ ኣሎ፣ ንሕና ድማ ብዙሕ ተመክሮ ዘለና ህዝቢ ኢና፣ ህዝቢ። እቲ ብረታዊ ቃልሲ እውን ሓሊፍና ኢና፣ ቅድሚኡ እውን ክንደይ ነገር እውን ተሓሊፉ እዩ። ሓሊፉ ዘርጠብጠብ ድማ ኣይህሉን ኣይበሃልን። ዘርጠብጠብ ከጋጥም ይኽእል እዩ። ስለዚ ኩልኻ ንዓ እውን ኣይበሃልን። ኩሉ ሓድነት ከስጥም ኢና ንሰርሕ እምበር ይፍለጥ እንድዩ ክንደይ ተጋሩ ኮይኖም ናይ ብልጽግና ዋና ሰባት ኣለዉ እንዲዮም ይፍለጡ። ኣብ ትግራይ እውን ተራእዮም እዮም። ስለዚ ትግራይ ይኹን ማለት ድማ ኩሉ ትግራዋይ ሓደ እዩ ማለት ድማ ኣይኮነን። ውልቀ ሰባት እዮም ግን እዚኦም። ስለዚ ኩሉ ሻዕ ውልቀ ሰባት ከጋጥም ይኽእል እዩ። ከምኣ ስለ ዝረኣና ድማ ሽግር ተፈጢሩ ኣይንብልን ማለት እዩ። ስለዚ ዘርጠብጠብ የጋጥም እዩ። ኣብ ዕጥቃዊ ቃልሲ እውን ተራእዩ እዩ። ሕዚ እውን ከጋጥም ይኽእል እዩ። ከጋጥም ኣይንደልዮን ግን ከጋጥም ይኽእል እዩ። ዘርጠብጠብ ይበል ግን ኢልና ኣይንኸድን። እና ሕድሕድ ተኣሽሙ ክንገብር ኣለና። ክንፍትሽና ዘርጠብጠብ ከይብል፣ ዘይቀረበ እንተሃልዩን ክቐርብ፣ ዘይሰጠመ እንተሃልዩን ክሰጥም፣ ሰጢምና ኢና ንኸይድ። ኩሉ ጌርካ ዘይከኣል እንተኾይኑ ግን ምርዳእ እውን የድሊ ማለት እዩ። እምበር ኣብ ትግራይ ስልጣን ዝህብ ዝኸልእ ህዝቢ ትግራይ ጥራሕ እዩ። ዝገበርካ ጌርካ ስልጣን ኮፍ ክበሃል ኣይከኣልን። ከመይ ጌርካ? እንታይ ክገብር እዩ ዝኹሉ ቃልሲ፣ ዝኹሉ መስዋእቲ ዝኽፈል ዘሎ? ኣነ ዘየቐመጥክዎ ኣየመሓድረንን ኮይኑ፣ ኣነ ዘይመረፅክዎ ኣይቕበልን ኮይኑ። ስለዚ እታ ስልጣን ያው መስረታ ፍልጥ እያ፣ ህዝቢ እዩ። ዝሕድግ ዝህብ መንገዲ እውን ኣለታ ማለት እዩ። ሶ ግልፂ እዩ ነቲ ኣካይዳታት። እዚስ ንሕና ካብትን ካብትን ተኣኻኺብና ዝበሃል ነገር ክንሰርሕ ይኽእል ኣብ ትግራይ። እሞ እዚ ህዝቢ ትግራይ ሊቀ ሊቃውንቲ እናተባሃልካ ተኣኻኺብካ ዶ ይበል እዩ? ኣይከኣልን። መን እዩ ሊቀ ሊቃውንቲ ከይሉ? ንኹላ ወሳኒ ህዝቢ ትግራይ ኢልና ኣብዚኣ እውን ንሱ እዩ። እዚኣ እውን ክንብል የብልና። ዘይዝንጋዕ ነገራት እውን እኒሀ ማለት እዩ። ብፍላይ ስልጣን ናይ ህዝቢ እያ፣ ናይ ማንም ኣይኮነትን። ኣብ ስልጣን ዘለና ናይ ህዝቢ ስልጣን ሒዝና ኢና ሂቡና። ኬድ ኣብ ዝበለሉ ድማ ንዝደለዮ ይህበልና ማለት እዩ። በዓል ዋና ኣለዎ። እዚኣ ኣኽቢርና ኢና ንሰርሕ ማለት እዩ። እዚኣ ኣኽቢርና ኢና እውን ንቃለስ። ልዕሊ ኩሉ ህዝቢ ምምኻር እያ ተድሊ እዚኣ ማለት እዩ። ስለዚ ናይ ተወሰኑ ሰባት መዘራረቢ ዛዕባ እውን ኣይኮነን። ናይ ህዝቢ ትግራይ ጉዳይ ስለ ዝኾነ ንሱ ምፍላጥ እውን ከድሊ እዩ። ስለዚ ሓድነትናን ስኒትናን ኣጽኒዕና ኢና ንከይድ ዘለና እዩ። ሕዚ እውን ካሊእ ጣሽ የለን። ንሓድነትናን ስኒትና ዝዘርግ ኩነታት ክህሉ የብሉን። ብዝኾነ ይኹን መንገዲ ዝኾነ ኣጀንዳ እንተተልዓለ ክዘርገና የብሉን። መዕለቢ እናገበርና ኢና ንከይድ ማለት እዩ። መዕለቢ እናገበርና ዘይኾን እንተኾይኑ ኣይኸውንን፣ ቦታ ካሕስ፣ መኸተኻ ቀጽል እያ። የለን። መኸተና ዝትንክፍ ብስሩዕ ዕድል ኣይንህብን። ዝኾነ ዕድል እውን ኣይንህብን። ነቓዕ ዝፈጥር፣ ያው ህዝብና እውን ነቓዕ ዕድል ዝፈቅድ ኣይኮነን። ከምኣ ዝገብር ተሊና ናብ መሪርና ንቃለሶ ማለት እዩ። ብቃልሲ እያ ኩላ ትኽየድ። ስለዚ ኣይ ቲንክ በዚ ኢና ንሪኦ ዘለና። ብዙሕ ሽግር ኣሎ ዝብል የብለይን። ዝተርኣያ ምልክታት እውን ግን ክነስተኻኽለን መንገዲ ክነትሕዘን እናሰራሕና ኢና፣ ክንሰርሕ እውን ኣለና። ዘተታት እውን ይግበር ስለ ዘሎ ባዕሉ ባዕሉ ዓርሱ ክኢሉ ንህዝቢ እውን ክንገልጾ ኢና። እንታይ እዩ ተገይሩ፣ እንታይ ኢኹም ተዛቲኹም፣ እንታይ በፂሕኩም፣ ህዝቢ ክፈልጦ ኣለዎ። ህዝቢ ክፈልጦ ክንገብር ኢና ቀረባ እውን። ስለዚ ንሕዚ በዚኣ ከተረዳእና ኣብታ ሕዚ ገለፅኳ፣ እቲ ዝርዝር ግን ባዕሉ ዓርሱ ክኢሉ ስለ ሽዑ ንህዝቢ ምግላፅ እዩ ዝሓይሽ ማለት እዩ። እንታይ ክሳብ ሕዚ ተገይሩ ዝብል፣ እንታይ ተበፂሑ መደምደምታ እውን ዝብል። ብጥቕልሉ ግን እቲ ሓድነትና ከይትተናኸፍ ንሰርሕ ኢና እዩ። ንኣታ ሽግር ትፈጥር ነገር ተሃልያ እውን ንሕና ኣይንሽከምን፣ ማንም ክሽከማ እውን ኣይኽእልን። ሃለዋት ድሕነት ህዝቢ ትግራይ ቀዳምነት ኢልና ኢና። ልዕሊ እዚኣስ ማንም ምንጣሽም የለን። ኣጀንዳ የብልናን። ነዚኣ ትትንክፍ ብስሩ ይቕበልን። ንህዝቢ ትግራይ ትጎድእ ብዝኾነ ይኹን መንገዲ ካብ ዝኾነ ይምፃእ ናይ ፀላኢ ጥራሕ ኣይኮነን። ኣብ ወገን ዝለዓል እንተልዩ መስመር ሓዚ ዓሪ እዩ ዝበሃል ካሊእ የለን። ዓሪ ኢልካዮ ዘይዓሪ እንተኾይኑ ካሊእ ነገር እዩ። ኣይዕረን ዝብል ኣነ የብለይን። ዝዕረ እዩ። እቲ ዋና ሓሳባት ክንሰምዕ ክንክእል ኣለና። ክንብል የብልናን። እንታይ መፀና እዚ ኣይበሃልን። ይምፃእ፣ ንዘራረብ፣ መልክዕ ነትሕዞ እዩ እቲ ኣካይዳ። ትግራይ እዚኣ እዩ፣ እዚኣ እያ ተድልዮ። ስለዞም ጌርና ኢና ክንሪኦ። ናይ ምስ ባንዳታት ተኣሳሲሩ ዝተልዓለ ኣሎ። ሕዚ እውን ሽግር ይፈጥሩ ኣለዉ እዮም። ኣብዚ ዝሓለፈ ከይኣኽሎምስ ሕዚ እውን ምድንጋር ኣሎ፣ ሓሶታት ኣሎ፣ ይብድሉ እውን ኣለዉ። ኣብ ልዕሊ ህዝቢ እውን ዝብል ዝተልዓለ ኣሎ። ፅሬት እንታይ ኢኹም ዘይትገብሩ ዘይተስተኻኽሉ? ስለዚ እዚስ መልክዕ ይሓዝ፣ ህዝቢ ይብደለሉ እያ ማለት የለን ዝብል የብለና ንብሉ። ያው ከመይ ከም ንሪኦ ንምግላፅ ተይኮይኑ እታ ፅሬት ትብል ጀሚርና እያ ናብ ዝሓለፈ እውን መጀመርያ ዳርጋ እቲ ሓምለ ምስ ኣተና፣ ሰነ ምስ ኣተና ንሓምለስ ናብ ፅሬት፣ እቲ ፅሬት እያ እዚኣ ብመሰረቱ እዚኣ እያ ባንዳ ንምፍላይ ካልእ ኣይኮነን። ኣበይ ነይሩ እያ፣ ንመን የገልግል ነይሩ እዩ፣ ምስ ህዝቡ ድዩ ነይሩ? እታ ዝበልና ኢና ከይዳ ከይዳ ምስ ህዝቢ እያ ተተኣስር። ንህዝቢ ወጊኑ ድዩ ዝሰርሕ ነይሩ ወይስ ንህዝቢ ትግራይ ወጊኡ ነይሩ? ብዝተፈላለየ ደረጃ እውን ፀላኢ ተሰሊፉ ነይሩ እዩ። ህዝብና እያ መበሊትና። ሶ ሓደ ደረጃ ስከድና ኢና። ሙሉእ ምትዕራይ ፅሬት ተገይሩ ክብል ኣይክእልን። ብፍላይ ሕዚ ህዝቢ የልዕሎ ኣሎ እዩ። ዘይፀረየ ነገር ኣሎ፣ ከምቲ ሕቶ ቀሪብዎ ዘሎ ዘይፀረየ ነገር ኣሎ ይብል እዩ። ልክዕ ከምታ ኣብዚኣ ሕቶ እውን ዘላ፣ ኣብ ብልፅግና ዝነበሩ እንዲኹም ስልጣን ትህብዎም ዘለኹም። ናይ ቀደም ከይኣኽለናስ ሕዚ እውን ዲና ኣብዚኦም ክንባሳብስ ብግልፂ መፀለይ። ስለዚ ዝእረም ነገር እኒና ማለት እዩ። ዝስተኻኸል ነገር እኒና እዩ። ኣብዞም ናይ ዞባ በብወረድኡ ተወኪሎም ዝመፁ ከመይ እዮም ተዛሪቦም? ኣብ ዝነበረ ነይሩ ተእትዎ ኣለኹም ንሳትኩም። ንፈልጦም ኮይና እንታይ ይገብሩ ከም ዝነበሩ። ምሳኹም እናተፀግዑ ቦታ ሒዙ ኣለዎም። ሕዚ ይጉድሉና ኣለዉ እዩ። እንደገና ክንብደል ኣዕርዩልና ዝብል መፂኡ ኣብ ቀረባ እዩ ነይሩ። እቲ ዝርርብ ምስቲ ናይ ህዝቢ መድረኻት እውን ክነስተኻኽሎ ኢና። ካልእ የለን። ሕዚ እውን ህዝብና ሰሚዕና ኢና ንሰርሕ። ደሓን እዩ፣ ከምዚ እዩ ዝበሃል ነገር ብኡ ክንምልሶ ኣይንኽእልን። ስለዚ እቲ ህዝቢ ዝገልፆ ዘሎ ወሲድካ ነዕርዮ ኢና ንብል ዘለና። መዕረዪ ኣግባባት ኣሎ። እቲ ዝርዝር ምስቶም ዝምልከቶም ኣካላት እውን እናረኣና ኢና። ሕዚ ሓደ መድረኻት እውን እናፈጠርና ኢና። ካብ ጣብያ ጀሚርና ዝዕረ ክንዕሪ ኢና። ሕዚ ካብ ጣብያ ጀሚርና ኣብ ዝሓለፈ እውን ክንኣቱ እንተለና እውን ጣብያ ባዕልኻ ምረፅ ኢልና ነርና ኢና ህዝቢ። ሕዚ ዝተፈለየ ናይ ምርጫ ናይ ገለ ስርዓት ዘድልዮ ኣይኮነን። ወረዳ ከተማ ከምዘይተመረፀ ይፍለጥ እዩ፣ ዝፀንሐ እዩ። ጣብያ ግን ናብ ቀረባ ይኽእል እዩ። ኣብ ባዕሉ ሰፈር ማለት እዩ። ሰፈር ዘሎ መራሕስ ክፅርዮ ክዕርዮ ይኽእል እዩ። እንታይ ይሓምም ህዝቢ። እሞ ድማ ከም ዘለና ኢና ኣብ ዕፅዋን ክባን ኣብ ክንደይ ኩናት እናሃለና እንደገና ብካሊእ ዝሓመሉ ምክንያት ክህሉ ይኽእል። ስለዚ እዚኣ እውን ክንዕርያ ኢና። ግን ናይ ባንዳ ጥራሕ ኣይኮነትን። እቶም ባንዳ እውን ኣብኣ እንተልዮም ከፅርዮም እዩ፣ ይፈልጦም ስለ ዝኾነ። ብስሩ ዘይደልዮም መመሓደርቲ ሃልዮም ከፅርዮ እዩ፣ ዘይደልዮም ብብቕዓቱ ብካሊእ መንገዲ ማለት እዩ። ስለዚ ብባንዳ ኣይንሪኣን። እምበር ባንዳ እውን ከም ዝተባህለ ፀረ ኣሎ። ዋላ ባንዳ ይኹን ብኣግባቡ ብታ ዘላ ሕዚ ንህዝቢ ዘየገልግል፣ ንህዝቢ ዘይሕግዝ፣ ካብኡ ሓሊፉ እውን ዘሕምም እንተኾይኑ የፅርዮ ባዕሉ። ዋላ ብመረፃ እውን ክንከዳ ኢና ንብል ዘለና። ጣብያ ቀላል እያ፣ ምግባር ትኽእል እያ፣ ኣብ ኩናት ኮይንካ እውን። ስለዚ ከምኡ እቶም ልዕሊኡ ዘለዉ ድማ ከመይ ንገብሮም ምስ ተባሃለ እዩ። ብዝተፈላለየ መንገዲ ነፅርዮም ኢና። እምበር ሰብ እናሓመመ ህዝብና ኣልዕሉና ማለት ጀሚሩ ኣሎ እዩ። ዋይ ይለዓል ማለት እዩ። ካብ ዝኾነ ቦታ ይሃሉ። እቲኣ ግን ብመረፃ እውን ክንከዳ ኢና። ብመረፃ ኢና። መሊእና ዘይረኣናዮም ዝብሎም እውን ኣሎ። ሕዚ ርኢናዮም ኢና ኢሉ ኣሎ። ግዜ ስለ ዝረኸበ። ኣብቲ መጀመርያ ርኢናዮም ነርና፣ ሕዚ ግን ኣይንደልዮምን ዝብሎም እውን ኣሎ። ድሕሪ ዘይደልዮም ኮይኑ ይልዕሉ። ግን ስርዓት ክህሉ ስለ ዘሎ፣ ብስርዓት ክግበር እውን እዩ ሓቲቱና። ናብኣ ኢና ንኸድ ዘለና። ስለዚ እታ ፅሬት ስኢሉ ብገምጋም ብምንኣፍ ይኾነ ዘይደልዮስ ካብ ሓላፍነት ካብቲ ኣመራርሓ ናይ ምምሕዳር ከውፅኦ። ኩሉስ ብኣ ይሕለፍ እዩ። ጣብያ ኢና ክንጅምር። እናርኣና ድማ ክንከይድ ኢና ክሳብ ካሊእ መንገዲ ንገብረሉ። ስለዚ እቲ ጉዳይ ተወሲዱ እዩ ካብ ህዝቢ እውን በዚ ቀሪብዎ ዘሎ እውን ክነዕርዮ ንሰርሐሉ ኢና። ካልእ ያው ናይ መጨረሻ ነጥቢ እዚ ምስ መኸተ ዝተኣሳሰረ እንታይ ኢና ንገብር? እንታይ ኣሎ መልእክቲ ክሓልፍ ዝግብኦ ዝብል ዘቕርበ እዩ። ብዝተፈላለየ መንገዲ ዝተለዓለ ነገራት ኣሎ እዩ። ሓደ እቲ ያው መፍትሒ ዘለና ኩነታት ብንፁር ምፍላጥ የድሊ። ኣብ ምንታይ ኢና ዘለና? ያው የካቲት ኮይና ኢና ንዘራረብ ዘለና። ናይ የካቲት ፖለቲካዊ ትርጉሙ ይፍለጥ እዩ፣ ኣልዒልና ኢና። ኣብዚ ኮይንና ሕዚ እውን ንቕድሚት ክንርኢ እንተለና እንታይ እዩ? ሕዚ ኣብ እንታይ ኢና ዘለና? ሕዚ ወሳኒ እያ፣ ወሳኒ ምዕራፍ እያ ተባሂላ ትውሰድ። ሕዝስ ወሳኒ ዝኾነ ግዜስ ኣይኮነን። የካቲት ንባዕላ እውን ክብርቲ እያ፣ ናይ ባዕላ ታሪክ ኣለዋ። ግን እታ ሕዚ በፂሕናዮ ዘለና እውን ዝተፈለየት እያ፣ ዝተፈለየ ምዕራፍ እዩ። ዝኾነ ግዜ ኣይኮነን። ዕድል ህዝቢ ትግራይ ዝውሰነሉ፣ ዝውስን ኩነታት ኢና ዘለና። ናብ ሙሉእ ዓወት ክነምፅኣ ንኽእል ወይ ድማ ፋሕ ክንብል ንኽእል ኢና። ወሳኒት ማለት እዚኣ። ኣንተ እውን ብካሊእ መንገዲ ኣልዒለ ነይረ። ካልኣይ ዕድል ዝበሃል የለን። እዚ ዓቕሚ ኣለና፣ ፅቡቕ፣ ግን ዘይወዳእናዮ ዕማም ስለ ዝኾነ፣ ነቲ ዕማም ተጠንቂቕና፣ ከየፋኾስና፣ ነቲ ልኡኽ ብሰራዊት እውን ብህዝቢ ብኩልና ሙሉእ ምድላው። ይኣኽለና ዝበሃል ምድላው የለን። ኩሉ ክግበር ዝከኣል ክንገብር ክንዛዝሞ ኣለና። ወሳኒት እያ። ጀሚርና ንገድፎ ነገር ሕዚ የለን። ኣብ ቀረባ እያ ዘላ፣ ኣብ ቀልቀል እያ ዘላ። ተዘይወዲእናያ ግን ንሕና ኢና ንውዳእ፣ ንሕና ኢና ንጠፍእ። ስለዚ ክሳብ ሕዚ ብስራሕናዮ ኮሪዕና፣ ክሳብ ሕዚ ብዘምፃናዮ ዓወታት ተሓቢንና፣ መን ዝኽእለና፣ መን ዝነቕለና ኣሎ ኢልና ንፍክረሉ ግዜ ኣይኮነን። ሕዚ እውን ፅፍርና ከሊእና ዘይተዛዘመ ልኡኽ ኣለና። ኩልና ከም ህዝቢ ሰራዊት እውን ኣሎ ዘይተዛዘመ። ግን ናይ ሰራዊት በይኑ ኣይኮነን፣ ሰራዊት ናይ ህዝቢ እዩ፣ ናይ ህዝቢ ልኡኽ እዩ። ኩሉ ናይ ፖለቲካ ውድብ ዝበሃል ናይ ትግራይ፣ ናይ ሓፋሽ ማሕበራት ይኹን፣ ውልቀ ሰብ ይኹን፣ ኣብ ዓዲ ይሃሉ፣ ኣብ ወፃኢ ይሃሉ፣ ከተማ ይሃሉ፣ ገጠር ይሃሉ፣ ህፃን እውን ተዋጊኡ እዩ፣ ህፃን እውን ተቓሊሱ እዩ። ኣብ ከተማ ይሃሉ ገጠር፣ ከማ ጌርና ንውዳእ እዩ። ደሓን ኢና ኣይኮነን። ስለዚ ወሳኒ ምዕራፍ እያ። ብዋዛ ኣብ ሓደጋ መሊእና ናብ ካሊእ ሽግር ከይንኣቱ፣ እታ ኩነታት ምርዳእ ተድልያ፣ እታ ዘለና እያ። ንኡ እዩ ኣብ ንግዲ እውን ትኹን፣ ኣብ ግዛዕ እውን ትኹን፣ ተሓጋጊዝካ እያ ትውፃእ። ክህፍትም እየ፣ ከምዚ ክገብር እየ፣ ክሓልፋ እየ ኣይኮነን። ተቓሊስና ኢና ንሓልፋ፣ ተሓጋጊዝና ኢና ንሓልፋ፣ ሓድነትና ኣስጢምና ኢና ንሓልፋ። ድሕሪኡ ካልኦት ውራያት ክንገብር ንኽእል ኢና፣ ግን ስቲል ሓድነት ምቐፃል እውን የድልየና እዩ። ልዕሊ ኩሉ ግን ሕዚ የድልየና እዩ። ልዕሊ ኩሉ ናይ ህልውናን ድሕነት ህዝቢ ትግራይ ስለ ዝኾነ፣ ልዕሊ እዚ ዝበሃል እውን የለን። ኣብ ዘይተረጋገፀ ናብ ካሊእ ሸተኽ በተኽ ክንኣቱ የብልናን። ስለዚ እቲ ቃልሲ ኣብ ወሳኒ ምዕራፍ በፂሑ ከም ዘሎ፣ ሕዚ ተኹሲ የለን ኣይንሪኦን ዘለና፣ ግን ኣብ ወሳኒ ኢና። እቲ ሰላም ብተኹሲ ሓዲኡ ተኣሽሙ ክኾን ኣሎ፣ ክዛዘም ኣሎ። ትግራይ ሓራ ክትወፅእ ኣለዋ ካብ ፀላእቲ። ተሸሪፋ ምዕራብ ክግዛዕ እናበልና ኣይትፀንሕን። ሙሉእ ዓወት ናይ ህዝቢ ትግራይ ክነረጋግፅ ኣለና። ናይ ዕፅዋ ምስባር ጥራሕ ኣይኮነን። ናይ ክባ ምፍንፃሕ፣ ናይ ምግቢ ናይ ገለ ምእታው ኣይኮነን። መሰልና እባ ነረጋግፅ መሊእና። ተሸራሪፍና ክሳብ መዓዝ ዝፀንሕ? እታ ዘይተመልአት ንመልእ፣ ተዘየለ ፀላእቲ ክምልእዋ እዮም። እታ ዝተረፈት መጥፉና እዮም ማለት ካልእ የለን። ኣብ ከምኡ ዓይነት ኢና ዘለና። እዞም ፀላእቲ ንሱ እዮም ዝሰርሑ ዘለዉ፣ ሕዚ ይዳለዉ እዮም ዘለዉ ኢልና ኢና። ልዕልነቶም እንደገና ከምፅኡ፣ ክወሩና፣ ከጥፍኡና እዮም። እዋ፣ ንሕና እውን ተዳሊና መሊእና ከየጥፉና ጥራሕ ኣይኮነን፣ እንተይኮነስ ሙሉእ መሰልና ነኽብር፣ ክዳኸሙ ጥራሕ እንተይኮነስ ክድምሰሱ ፀላእቲ ክንሰርሕ ኣለና። ስለዚ እታ መድረኽ ምፍላጥ እያ፣ እታ ልዕሊ ኩሉ። እታ ዘለናላ መድረኽ ወሳኒት መድረኽ እያ፣ ካሊእ ግዜ ኣይኮነትን። ውራይና ህዝባዊ ኲናትና ክዛዘም ምግባር እዩ፣ ሙሉእ ሙሉእ ዓወት። ዝተሸራረፈ ኣይኮነን። ቀፃሊ ጉዕዞና ዝውስን ስለ ዝኾነ፣ ነቲ ሕዚ ዘሎ ወለዶ ይኹን ንቐፃሊኡ ዘይኮነ መከራ፣ ናብ ዘይኮነ ፀገም፣ ናብ ዘይኮነ ጣጣ ከይነእትዎ ብሓላፍነት ክንሰርሕ ኣለና። ንድሕሪት ከይንምለስ፣ ምምለስ የለን ንድሕሪት ሕዚ። ስለዚ ዓድና፣ ህዝብና ሓራ ክነውፅእ ኩልና ተደጋጊፍና ሓድነት ይሕዙን ነፅንዕ። ኩሉ ዓቕሚ ህዝቢ ትግራይ ሕዚ እውን ኣብዚኣ። ሕዚ እውን ብሸተኽ በተኽ ናብ ካልእ ኣይኮናን ንከይድ። እዚ እዩ ቁልፊ ውራይና። ሰጢምና ክንከድ ኣለና። ክሳብ ሕዚ ዘመዝገብናዮም ዓወታት እውን ዓቂብና ኢና። ነዚአን እናሸርሸርካ እናፍረስካ ዝመፅእ ዓወት ወር ሓድነት የለን። ክብርታትና ኣስጢምና ክንሕዝ ዘለና ፅንዓት፣ ተፃዋርነት፣ ንድሕሪት ዘይምባል መስዋእትነት ተራእዩ። ሕልፊ መስዋእትነት እዩ ዘሎ። እቲ ጅግንነትና እውን ሕልፊ እዩ። እዚ ዝበሃል ጎደሎ የለን። ግን ሕዚ ዘይተመልአ ስራሕና ግን ክንምልእ ኣለና። ካብ ሕዚ ብዝገበርናዮ መስዋእትነት፣ ክሳብ ሕዚ ዝገበርናዮ ፀዋርነት ኣብዚ በፂሕና ኣለና። እንተዘይተመሊኣ ግን ከንቱ እዩ፣ በኪኡ ክተርፍ። ካብ ሕዚ ዝመፃናዮ። ስለዚ ናይ ትግራይ ናይ ሕዚ ናይ መፃኢ ዕድል ዝውስን መድረክ ከም ዘለና ፈሊጥና ንተሓጋገዝ እዩ። ንሓደ ልኡኽ ከምታ ዝነበርናዮ ንውፈር እዩ። ሰጢምና ንቃለስ እዩ። ብካልኦት ጉዳያት ካልእ ሽግር ክንፈጥር የብልናን እዩ። ደጀንና ክጥንክር፣ ግንባርና ክጥንክር፣ ክልቲኡ ተኣሳሲሩን ጠንኪሩ ናብቲ ዝድለ ዓወት ክበፅሕ ኣሎ። ዘለዉ ፀገማት ንረዳዳእ። ሕዚ ንፈትሖም ክንፈትሖም፣ ዘይንፈትሖም ድማ ኣይንፈትሖምን፣ ተደጋጊፍና ነቃልሎም። ስለዚ ዝኽፈል ከፊልና ናብ ዓወት ክንምርሽ እዩ ዝግባእ። መንእሰይ ከምታ ዝጀመርካያ ታሪክ ከም ዘለናዮ ገና ናይ ባዕሉ ዝፀሓፍ እዩ፣ ግን ታሪክ ተፃሒፉ እዩ። መስተንክር ተሰሪሑ እዩ። ኣብ ደጀን ኣብ ግንባር ሙሉእ ዘይጎደሎ ፅንዓቱ ኣርእዩ እዩ። ከመይ ዝበለ ህልኸኛ ምዃኑ ዓወት ብዓወት ተዘይኮይኑ ብካሊእ ይምለስ። ስለዚ እታ ዝረኣናያ መንእሰይ ዝረኣኻያ ወዳእ እያ፣ ሕዞ ወዳእ እያ። ናይ ባዕልኻ እውን ናይ ህዝቢ ትግራይ እውን ዕድል ዝውስን መድረክ ኢና ዘለና። ስለዚ ኣብ ግንባር ዘሎ ይኣክል እዩ ብዝብል ኣይኮንናን ንከይድ። ኣብ ደጀን ዘሎ እውን ከምኡ ስርሑ ይሰርሕ፣ ግን ግንባር ናይ ኩልና እዩ። ሕዚ እውን ክንስለፍ፣ ሕዚ እውን ክንውደብ፣ ሕዚ እውን ፀላእትና ተሓጋጊዝና ክንዛዝሞ ክንድምስሶ ክንረባረብ ኣለና። ስለቲ ዘርኣኻዮ ፅንዓት ኣጠንኪርካ ክትቅፅለሉ እዩ ዝግባእ። ብስራሕኻዮ ህዝቢ ትግራይ ይኹን መንግስቲ እውን ሕቡን እዩ። ዘይተወደአ ከም ዘሎ እውን ፈሊጥና፣ እቲ ዘይተወደአ እውን ብዓወት ከም ትዛዝሞ ህዝቢ መንግስቲ ትግራይ እውን ምሳኻ ኮይኑ እታ መወዳእታ ዓወት ከምፅእ ክረባረብ እዩ። ሓቢርና ኢና ንወፍር፣ ሓቢርና ድማ ኢና ዓወት ነምፅእ። ኣብዛ ሰግር መድረኽ፣ ኣብዛ ሓያል መድረኽ ተሓጋጊዝካ ዝውዳእ ልኡኽ እዩ ዘለና። ኣብ እዋን የካቲት ኮይንና ሕሉፍ የካቲት ክንዝክር እንተለና፣ ተኡ ዝሓለፍናዮ ርብርብ፣ ተኡ ዝሓለፍናዮ መከራ ናብ ዓወት ቀይርናዮ ኢና። ሕዚ እውን መንፈስ ናይ የካቲት ሒዝና፣ ተን ዝተረፋና ካልኦት ፀገማት እውን ተሸኪምና፣ ካልኦት ነገራት እውን ጥሒስና ናብ ሙሉእ ዓወት ክነምፅእ ተስፋ ዝገብር። ሕድሪ ትማልን ሎምን ስውኣትና ኣይነዕብርን። ሃለዋትናን ድሕነትናን ብቕልፅምና። ትግራይ ትስዕር። የቐንየለይ።